ኣብ ኢትዮጵያ ክልል ሶማል ዳዕወላይ ኣብ እትበሃል ከተማ ኣብ መንጎ ቀቢላታትን ሓይልታት ጸጥታን ብዝተወልዐ ጎንጺ ክሳብ ልዕሊ 100 ዝበጽሑ ዜጋታት ምማቶም ምንጭታት ካብቲ ቦታ ሓቢሮም። ዳዕወላይ ናብ ርእሰ ምምሕዳር ሶማሊላንድ እትዳወብ ናይ ኢትዮጵያ ከተማ ኮይና፣ እቲ ግጭት ኣብ መንጎ ክልተ ቀቢላታት ብዝተወልዐ ግጭት ምጅማሩ ምንጭታት ሓቢሮም ኣለዉ። ቀዳማይ እብረ እቲ ግጭት ዝሓለፈ ሰሙን ረቡዕን ዓርብን ዘጋጠመ ኮይኑ፣ ኣብቲ እዋን ከኣ ካብ ክልቲኦም ወገናት ክቕተሉ እንከለዉ፣ እቲ ዝበርትዐ ግን ትማሊ ረቡዕ 25 ታሕሳስ ምንባሩ ተፈሊጡ ኣሎ። እቲ ግጭት ኣብ ውሽጢ ኢትዮጵያ ዝጀመረ ኮይኑ፣ ሓንቲ ካብተን ቀቢላታት ግን ክሳብ ሶማሊላንድ እትዝርጋሕ ብምዃና፣ ካብታ ርእሰ ምምሕዳር ተሪር ኩነነ ኣስዒቡ ኣሎ። ምምሕዳር ሶማሊላንድ ፍሉይ ሓይሊ ክልል ሶማልያ ንሲቪላውያን ዜጋታት ዘነጻጸረ መጥቃዕቲ ይፍጽም ኣሎ ክብል እዩ ዝኸስስ። ሚኒስተር ውሽጣዊ ጉዳያት ሶማሊላንድ መንግስቱ ነቲ ጥርዓን ናብ ፈደራላዊ መንግስቲ ኢትዮጵያ ከም ዘቕረበ ገሊጹ ኣሎ። ኣብቲ ግጭት ዓሰርታት ምቕታሎም ኣብቲ ብወግዓውያን መራኸቢታት ርእሰ ምምሕዳር ሶማሊላንድ ዝተዘርግሐ መግለጺ ተሓቢሩ ዘሎ ኮይኑ፣ ሶማሊላንድ ብሓፈሻ 151 ሰባት ከም ዝተጎድእዋ፣ ካብኣቶም 59 ከም ዝሞቱ፣ ካልኦት ግን ገና ኩነታቶም ከም ዘይተረጋገጸ ዘሎ እዩ ተገሊጹ። ኣብ መንግስቲ ሶማሊላንድ ፍልይቲ ልእኽቲ ፕሬዚደንት ሶማሊላንድ ኣብ ጉዳያት ሰላም ኤድና ኤደን እስማዒል ኣብ ዝሃበቶ ሓበሬታ፣ ሕጂ ንማሕበረሰብ ዓለም ዘሎኒ ምሕጽንታ፣ እዞም ድሮ ኣሽሓት በጺሖም ዘለዉ ተፈናቐልቲ ሓገዝን መጽለልን ከድልዮም እዩ። ናብ ንቡር ህይወቶም ክምለሱ ድጋፍ የድልዮም። ምሕጽንታይ ንላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት፣ ንውድብ ጥዕና ዓለምን ኣህጉራዊ ቀይሕ መስቀልን እዩ። ሶማሊላንድ በይና ኮይና ነዚ ጉዳይ ክትጸሮ ስለ ዘይትኽእል፣ ናይ ዓለማዊ ማሕበራት ሓገዝ የድልያ ኢላ። ሰብ መዚ ክልል ሶማል ኢትዮጵያ ኣብቲ ጉዳይ ንሰብ መዚ ርእሰ ምምሕዳር ሶማሊላንድ ብቐጥታ እኳ እንተዘይከሰሱ፣ ካብኦም ሰጊሮም ብዝመጹ ዜጋታት መጥቃዕቲ ከም ዝወረዶም እዮም ገሊጾም። ብመሰረት ኣብ ማሕበራዊ ገጻት ፌስቡክ ዝተዘርግሐ ሓበሬታ፣ ቤት ጽሕፈት ጸጥታን ሰላምን ክልል ሶማል ካብ ሶማሊላንድ ብዝመጹ ዕጡቓት ጓሶት ኣብ ቀረባ እዋን ብተደጋጋሚ መጥቃዕቲ ከም ዝተፈጸመ ከሲሱ ኣሎ። መግለጺ ቤት ጽሕፈት ሰላምን ጸጥታን እቲ ክልል፣ እቶም ዕጡቓት ዝበሎም ምልሻ ኣብ ልዕሊቶም ክከላኸሉ ዝወፍሩ ሓይሊ ፖሊስ መጥቃዕቲ ፈጺሞም ኢሉ እዩ ዝኸስስ። ደጊሙ ነቲ ዘሎ ሕንፍሽፍሽ ከረጋግእ ክጽዕር ምዃኑ ዝሓበረ መግለጺ ክልል ሶማል፣ ምምሕዳር ሶማሊላንድ ኣብ ጉዳያት ጎረቤት ምትእትታው ካብ ምግባር ክቑጠብ ጸዊዑ ኣሎ። ክልል ሶማል ዛጊት ብዛዕባ እቲ ዝወረደ ብዝሒ ክሳራ ኣሃዝ ኣይሃበን። ካብ ክልቲኡ ዝተዋጽኡ ሰብ መዚ ግን ነዚ ጉዳይ ንምዝታይ ኣብ ርእሰ ከተማ ክልል ሶማል ናይ ኢትዮጵያ ዝኾነ ጅጅጋ ክራኸቡ ምዃኖም ተሓቢሩ ኣሎ። ንዑደት ፕሬዚደንት ሶማል ሓሰን ሼክ ማሕሙድ ናብ ኤርትራ ብዝምልከት ማዕከን ዜና ቢቢሲ፣ ፕሬዚደንት ሶማልያ ናብ ኣስመራ ዘመላለሶ ዘሎ ጉዳይ እንታይ እዩ ብዝብል ኣርእስቲ ሰፊሕ ጸብጻብ ዘርጊሑ ዘሎ ኮይኑ፣ ከምዚ ዝስዕብ ይመስል። ፕሬዚደንት ሶማልያ ሓሰን ሼክ ማሕሙድ ወግዓዊ ዑደት ንምክያድ ብቕድሚ ትማሊ ናብ ኣስመራ ድሕሪ ምእታዉ፣ ሚኒስተር ዜና ኤርትራ የማነ ገብረመስቀል መራሕቲ ናይ ክልቲአን ሃገራት ኣብ ዘቤታውን ዞባውን ጉዳያት ዓሚቕ ዘተ ከም ዘካየዱ ኣብ ማሕበራዊ ገጽ ኤክስ ገሊጹ። እዚ ፕሬዚደንት ሶማልያ ናብ ኣስመራ ዘቕንዓሉ ዘሎ ግዜ፣ ፖለቲካ ቀርኒ ኣፍሪቃ ተወጣጢሩሉ ኣብ ዘሎ ብምዃኑ፣ ፍሉይ ኣቓልቦ ክስሕብ ቀሲቡ ኣሎ። ካብ 2018 ንደሓር መቓዲሾ ናብ ኣስመራ ወግዓዊ ዲፕሎማስያዊ ርክባት ካብ እትጅምር ንደሓር፣ መራሕታ ብዙሕ ግዜ ናብ ኣስመራ ክገሹ ዝተረኣየ ኮይኑ፣ ፕሬዚደንት ሓሰን ሼክ ማሕሙድ ኣብዚ ዓመት እዚ ጥራይ ኣርባዕተ ግዜ ናብ ኤርትራ በጺሑ ኣሎ። ኣብቲ ኣብ ሓምለ፣ ጥቅምቲ፣ መጋቢትን ጥርን ናብ ኣስመራ ዘካየዶ መገሻ፣ ምስ ፕሬዚደንት ኢሳያስ ኣፈወርቂ ኣብ ርእሲ ዝገበሮ ርክባት፣ ኣብ ዝተፈላለየ ወተሃደራዊ ስልጠናታት ንዝርከቡ ወተሃደራት ሶማልያ እውን በጺሑ እዩ። ብ10 ጥቅምቲ 2024 ኣብ ኣስመራ ተራኺቡ ምስ መራሕቲ ኤርትራ ግብጽን ኣብ ዘካየድዎ ርክብ፣ ኣብ ጉዳያት ሱዳን፣ ሶማልያን ጸጥታዊ ኩነታት ቀይሕ ባሕርን ባብ ኤል መንደብን ስሉሳዊ ስምምዕ ከቲሙ። ብኻልእ ወገን፣ ኢትዮጵያ ምስታ ካብ ሶማልያ ተነጺላ እትርከብ ሶማሊላንድ ንኣፍደገ ባሕሪ ንምርካብ ዘኽእላ ውዕል ድሕሪ ምፍርራማ፣ ኣብ መንጎ ሶማልያን ኢትዮጵያን ከምኡውን ዞባ ቀርኒ ኣፍሪቃ ንሓደ ዓመት ዝኣክል ወጥሪ ኣኸቲሉ ኣሎ። ኣብቲ እዋን እቲ ፕሬዚደንት ሶማልያ ሓሰን ሼክ ማሕሙድ ብተደጋጋሚ ናብ ኣስመራ ምጋሹ፣ ምስቲ ክንህር ዝጸንሐ ኩነታት ብምትእስሳር ትንታነታት ክወሃቦ ተራእዩ። ኢትዮጵያ ኣብ ቀይሕ ባሕሪ ንረብሓኣ ዝዋሳእ ሓይሊ ባሕሪ ክትሃንጽ፣ ብሰሜናዊት ጎረቤታ ሶማሊላንድ ኣቢላ ኣፍደገ ባሕርን ወደባትን ክትረክብ ድልየት ከም ዘለዋ ምስ ገለጸት፣ ካብ ሶማልያን ኤርትራን ተቃውሞ ገጢምዎ እዩ። ሶማልያ ንምትእትታው ኢትዮጵያ ኣብታ ኣካል ግዝኣተያ እትብላ ሶማሊላንድ ንምብርዓን ምስ ግብጺ ወተሃደራውን ጸጥታውን ስምምዓት ከቲማ እያ። ግብጺ ድማ ነቲ ዕድል ብምጥቃም ኣብ ሶማልያ ወተሃደራታን ኣጽዋራታን ከም ዘእተወት ይግለጽ። ንኤርትራ ሓዊሰን እውን ስሉሳዊ ኪዳን መስሪተን እየን። ፕሬዚደንት ኤርትራ ኢሳያስ ኣብ ዝሓለፈ ቅንያት ኣብ ቴሌቭዥን ሃገሩ ቀሪቡ ብዛዕባ እዋናዊ ጉዳያት ቃለ መሕተት ኣብ ዝሃበሉ እዋን ነቲ ኣንጻር ኢትዮጵያ እዩ ዝብል መግለጺታት ክነጽጎ ተሰሚዑ እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕሬዚደንት ሶማልያ ሓሰን ሼክ ማሕሙድን ኣብ ኣንቃራ ድሕሪ ምርኻቦም ኣብ ስምምዕ ከም ዝበጽሑ ኣይርሳዕን። መራሕቲ እተን ሃገራት ኣብ ስምምዕ ምስ በጽሑ ፕሬዚደንት ቱርኪ ረጀብ ጠይብ ኤርዶጋን ኣብ ዝሃቦ ሓበራዊ ጋዜጣዊ መግለጺ እቲ ስምምዕ ንኢትዮጵያ ናብ ባሕሪ ክትኣቱ ዘኽእላ ምዃኑ ገሊጹ እዩ። ብመሰረት እቲ ስምምዕ ኢትዮጵያ ኣብ ትሕቲ ልኡላውነት ሶማልያ ውሑስን ዘላቕን መሕለፊ ባሕሪ ክህልዋ ዘኽእል ንግዳውን ክልተኣውን ስምምዓት ንምምስራት ብቐረባ ክሰርሑ ምዃኖም ተገሊጹ። ኣብ ለንደን ዝመደበሩ ንፖለቲካዊ ኩነታት ምብራቕ ኣፍሪቃን ማእከላይ ምብራቕን ዝትንትን ዓብዱራሕማን ስዒድ እቲ ዑደት ድሕሪ ስምምዕ ኣንቃራ ዝመጸ እዩ። ምናልባት ኣብ ትሕዝቶን ኣተገባብራን እቲ ስምምዕ ሓበራዊ ርድኢት ክህልዎም ይደልዩ ይኾኑ ብምባል ምኽንያት ዑደት ሓሰን ሼክ ማሕሙድ ናብ ኣስመራ የብርህ። ኤርትራ፣ ግብጽን ሶማልያን ስሉሳዊ ስምምዕ ስለ ዝፈረማ ምስ ኢትዮጵያ ዝተፈልየ ስምምዕ ክፍረም እንከሎ ምስተን ውዕል ዝኣተወትለን ካልኦት ሃገራት መብርሂ ምውህሃብን ምዝታይን ናይ ዲፕሎማሲ መስርሕ እዩ ይብል። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ጉዳይ ኣፍ ደገ ባሕሪ ዝኽተሎ ዘሎ ፖሊሲ ንኹለን ሃገራት ስግኣት እናፈጠረለን ይመጽእ ከም ዘሎ ንጹር እዩ። ሶማልያን ኤርትራን በዚ ሰጊአን ኣለዋ ብምባል እውን ካልእ ምኽንያት ናይቲ ዑደት ክኸውን ከም ዝኽእል እዚ ተንታኒ ይውስኽ። ኢትዮጵያን ሶማልያን ኣብ ኣንቃራ ኣብ ስምምዕ እኳ እንተበጽሓ ዝምድንአን ግን ገና ኣይተመሓየሸን ኣሎ። ግዜ ክወስድ ድማ ይኽእል እዩ ክብል እውን ትንታንኡ የቕርብ። ንሱ ኣስዒቡ ወተሃደራት ኢትዮጵያ ካብ ሶማልያ ክወጹ ይድለዩ ድዮም ኣይድለዩን ካልእ በዳሂ ጉዳይ እዩ። መንቀሊ ግጭት ክኸውን እውን ይኽእል እዩ። ብፍላይ ኣብ ሶማልያ ሰራዊት ግብጺ እንተሎ ፈጺሞም ክወጹ ዘይደልዩ ክኾኑ ይኽእሉ እዮም። ኢትዮጵያ ንሶማሊላንድ ኮነ ጁባላንድ እትገብሮ ደገፍ ደው ክተብሎ ድያ ካልእ በዳሂ ነጥቢ እዩ። ነዚኦም ብምስጋር ከኣ እዮም ኣብ ፍጻመ ናይቲ ስምምዕ ክበጽሑ ዝኸኣሉ። እንተኾነ ነቲ ጸገም ዘስዕቡ ነገራት ደው ከብሉ ዝኽእሉ ኣይመስለንን ክብል የብርህ። ብሰንኪ እዚ ሶማልያ ምስ ግብጺ፣ ኤርትራን ቱርክን ካልኦት ሃገራትን ዘለዋ ዝምድና ከተደላድል ከም እትደሊ ኣረዲኡ። ኣብ ስምምዕ ናይ ቱርኪ ኣንቃራ መራሕቲ ኢትዮጵያን ሶማልያን ልኡላውነት፣ ናጽነትን ግዝኣታዊ ሓድነትን ከምኡውን ኣብ ሕጊ ውድብ ሕቡራት ሃገራትን ሕብረት ኣፍሪቃን ዝተመርኮሰ ኣህጉራዊ ሕግታት ከኽብሩ ተሰማሚዖም። ክልቲአን ሃገራት ብኣሳሳይነት ቱርኪ ኣብ መወዳእታ ለካቲት ኣብ ቴክኒካዊ ጉዳያት ዘተ ክጅምራ ምዃነን ድሕሪ ኣርባዕተ ኣዋርሕ ክዛዘም ምዃኑ ድማ ድሮ ተገሊጹ ኣሎ። ተንታኒ ፖለቲካ ዓብዱራሕማን ምትሕብባር ሰለስቲአን ሃገራት ነዛ ተነጽሎ ዘጋጠማ ኢትዮጵያ ናብ ስምምዕ ኣንቃራ ደፊእዋ ክኸውን ከም ዝኽእል ይኣምን። ኢትዮጵያ ናብቲ ስምምዕ ምእታዋ ነቲ ኪዳን ንምግታእ ዝዓለመ ክኸውን ይኽእል እዩ ይብል። ሶማልያ ነዚ ኣጸቢቓ ስለ እትፈልጥ ምስ ኤርትራን ግብጽን ዘለዋ ዝምድና ብቐሊሉ ክትገድፎ ኣይትደልን እያ። ምኽንያቱ ብኢትዮጵያ መረጋገጺ ስለ ዘይተዋህባ ክብል እውን ወሲኹ ይሕብር። ፕሬዚደንት ሶማልያ ንምንታይ እዩ ብተደጋጋሚ ናብ ኤርትራ ዝገይሽ ዘሎ ንዝብል ሕቶ ዝቐረበሉ እዚ ተንታኒ ጉዳይ ጸጥታ እዩ ክብል ይምልስ። ብመዳይ ንግድን ቁጠባን ምስ ኤርትራ ኣብ ዝግበር ዝምድና መኽሰብ የለን። ምኽንያቱ ኤርትራ ብቁጠባዊ ትካላት እትመሓደር ሃገር ኣይኮነትን። መንግስታውን ውልቃውን ቁጠባ እታ ሃገር ከምቲ ዝድለ ዝነጥፍ ኣይኮነን። ስለዚ ቀንዲ ዘራኽቦም ጉዳይ ጉዳይ ጸጥታ እዩ ይብል። ኢትዮጵያን ሶማልያን ንሓድሕደን ይካሰሳ ኣብ ዘለዋሉ ግዜ ላዕለዎት ሰበ ስልጣን ሚኒስትሪ ጉዳያት ወጻኢ እተን ሃገራት ኣብ ኣዲስ ኣበባ ተራኺቦም ምዝታዮም ይዝከር። ምስሕሓብ ክልቲአን ሃገራት ንውዕል ኣንቃራ ስግኣት ክኸውን ይኽእል ዶ ንዝብል ዝቐረበሉ ሕቶ ድማ እዚ ተንታኒ እወ ስግኣት ክኸውን እዩ፣ ሓደገኛ እዩ ክብል ይምልስ። ከም ዝፍለጥ ኤርትራን ሶማልያን ካብ እዋን ሰውራ ኤርትራ ኣትሒዙ ታሪኻዊ ናይ ምትሕግጋዝ ዝምድና ዘለወን ሃገራት እየን። ህዝቢ ሶማልያ ኣብ ኣዝዩ ጽንኩርን ታሪኻውን ፖለቲካውን መድረኻት ገድሊ ኤርትራ ንሰለስተ ዕቑድ ኣብ ጎኒ ቃልሲ ህዝቢ ኤርትራ ደው ከም ዝበለ መራሕቲ ኤርትራ ብተደጋጋሚ ክገልጹ ጸኒሖም እዮም። ብፍላይ መራሕቲ ሰውራ ኤርትራ ከም ዜጋታት ሶማልያ ዲፕሎማስያዊ ፓስፖርት ተዋሂብዎም ብዘይ ጸገም ናብ ዝደለይዎ ከንቀሳቐሱ ሶማል ደጊፋ እያ። ኤርትራ ነታ ካብ 1991 ኣትሒዛ ናብ ኲናት ሓድሕድ ዝተሸመመት ሶማልያ ኣብ ዞባ ቀርኒ ኣፍሪቃ፣ ወሽመጥ ዓደን፣ ቀይሕ ባሕሪ፣ ካብኡ ሓሊፉ ድማ ኣብ መላእ ኣፍሪቃን ኣህጉራዊ መድረኻትን ታሪኻዊ ተረኣ ምእንቲ ክትጻወት ኣብ ጎና ከም ዘላ ደጊማ ክትገልጽ ጸኒሓ እያ። ሰራዊት ኤርትራ ካብ 2022 ኣትሒዙ ኣስታት 5,000 ሰራዊት ሶማልያ ብሓይሊ ባሕሪ፣ ሓይሊ ኣየር ከምኡውን ሓይሊ እግሪ ከሰልጥን ከም ዝጸንሐ ይፍለጥ። እቶም ሓይልታት ኣብ ገለ ከባቢታት እታ ሃገር ኣንጻር ኣልሸባብ ኣብ ዝካየድ ስርሒታት ክሳተፉ ምዃኖም እውን ሚኒስትሪ ምክልኻል ሶማልያ ገሊጹ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።